ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ኣብ ፍሉይ ፍጻሜታት ኣተኲርና ነቕርቦ መሳጢ ኢልና ንሓስቦ መደባት፣ ሕጂ ኣብ ኣስመራ ትካል ኣዝማራ ባትሪስ ኢንዳስትሪ፣ ABI፣ ኢና ንርከብ ዘሎና። ከም ዝፍለጥ እዛ ትካል እዚኣ ብእንዳ ኦርሲ እያ ትፍለጥ። ሲኞር ኦርሲ እዚ ኣብ ቅድመኹም ትርእይዎ ዘለኹም እዩ። ምስኡ ዘሎ ዜጋ ኸዓ ንልዕሊ 50 ዓመታት ምስኡ ዝተጓዓዘ እዩ። እሞ መጀመርያ ንዝገበርኩምልና ምቕሉል ኣቀባብላ ነመስግን። ግራትየ ንብል። እሞ ብሲኞር ኦርሲ ክንጅምር። ሲኞር ኦርሲ ኣበይ ተወሊዱ? መዓስ ተወሊዱ? Quando sono nato? Quando sono nato? Sì. Allora, settembre 1934. ኣሃ፣ 1934። ኣበይ ተወሊዱ? ኣብ ጥልያን። ኣየነይቲ ከተማ? ጀኖቫ። ጀኖቫ። ጽቡቕ። ብኸመይ ናብ ኤርትራ መጺኡ ኦርሲ? ኣቦኡ come era tuo papà. Mio padre è arrivato nel 1935. ኣብ 34 ተወሊዱ፣ 35 ናብዚ መጺኡ። Sì. ወዲ 1 ዓመት። Sì, dopo lui è venuto come soldier, come soldato. ወታደር መጺኡ። ኣሃ። በይኑ ድዩ ሒዝዎ መጺኡ? ኣዲኡ ኸ መጺኣ ዶ? ኣዲኡ መጺኣ። እወ። ኣሕዋቱ ኸ? ዓባዩ መጺኣ። ኣሕዋቱ ብዙሓት ኣብዚ ተወሊዶም። Per fare guerra con Etiopia. ኲናት? ኲናት ኢትዮጵያ መጺኡ። ኣሃ። ጽቡቕ። ደሓር ከም ወታደር ከም ኣውቲስታ ኮይኑ የገልግል ነይሩ። ኣሃ። ሕጂ መዓስ መጽኣ ኣሎ ኣቦኡ ማለት ሒዝዎም? 1900? Nel 1900, quando papà è arrivato qua, nel 34. 1935. 35. 35 ንኤርትራ ኣስመራ መጽኡ። ኣትዩ። ተኺሎም ነስመራ ድዮም ኣትዮም ሽዑ? ኣስመራ። ነስመራ። ኣሃ፣ ጽቡቕ። እንታይ ይሰርሕ ነይሩ ኣቦኡ? ወተሃደር ጥራይ ድዩ ነይሩ? ኣውቲስታ። ወተሃደር ከሎስ ኣውቲስታ። ኣሃ። ካብ ባጽዕ ኣዲስ ኣበባ Prima ha fatto soldato, poi ቅድሚ ነይሩ፣ ደሓር ኣውቲስታ ተቐይሩ። Poi dopo è diventato autista. ኣውቲስታ ናይ ምንታይ? ናይ ወተሃደር ድዩ ወይስ ናይ ሲቪል? È diventato autista perché il mestiere quella volta serviva molto i camioni per portare la roba per l'Etiopia da Massawa. ካብ ማሳዋ ኣዲስ ኣበባ። እስኪ እንታይ ኢሉ? ካብ ለከሎ ኣቦይ፣ ደሓር ኣብ ትምህርቲ ኣውቲስታ ዝኾነ ኣውቲስታን ካብ ባጽዕ ናብ ኣዲስ ኣበባ ይመላለስ ነይሩ። ስንቂ ሒዙ። እቲ መነባብሮኹም ኣበይ ነይሩ ኣስመራ ሽዑ? ጉዳይፍ። Sì, sì, sono arrivato a Gudayf. ኣብ ጉዳይፍ። ኣሃ። ኦኬ። ኣብ ጉዳይፍ ኢኻ ዓቢኻ? ኣብ ጉዳይፍ ዓብዩ። ኣሃ። እንታይ ይመስል እቲ ህይወትካ ብድሕሪኡ? ግዜ ቁልዕነትካ ከመይ ሓሊፉ በሎ? Da piccola, la prima gioventù come passava, diciamo, no? Qui la gioventù? Sì. Beh, dopo, nel 30, quando siamo arrivati al 39, nel 40 è uscita la guerra con Italia e Inghilterra, England e tutto quanto, è arrivata la guerra qua. Perciò non abbiamo passato tanto bene. ጽቡቕ ሓሊፍናዮ፣ በቲ ናይ ኲናት ናይ ዓዲ እንግሊዝን ምስ ኣተወሲ፣ ጽቡቕ ሓሊፍናዮ ይበሃል ኣሎ። ስለዚ ብሓጺሩ ኣብ ኤርትራ ክንደይ ተቐሚጡ ኣሎ ኦርሲ? Quanti anni è che qua? Io? Sì. È dal 1939. Gennaio 39 io sono qua. ካብ ጀናይ 39 ብለካ ኣለኹ፣ 1939 ኣብዛ ነይሩ ብለካ ኣለኹ። እዋ፣ እዋ። እዚ ወዲ 80፣ 80፣ 82? 82. Sì, adesso c'è 86, ho fatto 82. 82 ዓመት። ገይሩ ኣሎ። ኣብዚ 82. ኣብ ኤርትራ? ኣብ ኤርትራ ጥራይ። ኣብ ኤርትራ 82 ዓመት ገይሩ ኣሎ። እዋ። ንሱ ዕድሚኡ ሕጂ 83 እዩ ማለት እዩ። 86። 86። እዋ። ኣሃ። ሕራይ። ትምህርቲ ኣበይ ተኸታቲሉ? Scuola dove hai fatto? Abbiamo fatto le scuole, ho fatto dalle suore, ho fatto cosa? Cattedrale? Ho fatto tutto quanto qua, le scuole. ኣብ ኩሉ። ኣሃ። እዚ ኩሉ ዓመታት ኣብ ኤርትራ ተቐሚጥካ እንታይ ኮይንካ ትግርኛ ዘይመለኽካ ወይ ክትዛረብ ዘይከኣልካ በሎ እስኪ? Tutta la tua vita che hai fatto, perché non Non parlo il tigrinya? Perché prima di tutto, quando io ero bambino, qui non c'erano scuole con i ragazzi eritrei. እቲ እዋንቲ ተምሃሮ ኤርትራ ሳይነበርኩ እቲ እዋንቲ። Le እቲ እዋንቲ ኣነበርኩ፣ ብዙሕ ተምሃሮ ኣይነበሩን። ተምሃሮ ኤርትራውያን፣ እወ። እወ፣ እወ። ምስ ክመሃር ኮንኩን። Io ho fatto tutte le scuole mie, le ho fatte tutte quante senza i ragazzi eritrei. እዚ ኩሉ ዝሓለፍኩ ትምህርቲ ሲ ምስ ኤርትራ ተምሃርኩ ይብለካ ኣሎ። Anche c'era quella volta un po', c'era apartheid. ቁሩብ ክሳብ ጌርካ ኢልካ ኖ? ናይ ስለ ነበረ እቲ እዋንቲ። ቅድም ትደርሲ፣ ጥልያን መሃር ነርና። ምሳና ነበሩ ኤርትራውያን ይብለካ ዘሎ። እቲ ኦኬ። ግድን ኣይኮነን ግን እዋ። ሕጂ ማለት ኣብቲ ሕብረተሰብ እንዲኻ ኣቲኻ ዘለኻ፣ እዋ። ኣብ ቤት ትምህርቲ ሕራይ፣ ኣብ ቤት ትምህርቲ ምስ ጣልያን ይራኸብ ነይሩ፣ ግን ምስቲ ሕብረተሰብ ናይ ሓበሻ ኤርትራውያን ይራኸብ ነይሩ እዩ ግድን። ግድን እንታይ ብለካ ንሱ ኣብቲ ናሕና ቦታ ሲ ብዙሓት ኤርትራውያን ኣይነበሩን። ኦኬ፣ እቲ ቦታ ኣበይ እዩ? ገዛ ማንዳ፣ ቢያንጎል ነው። Un altro problema, እዋ። che qua gli eritrei subito parlano italiano. እቶም ኤርትራውያን ሲ ከይተረፉስ ጣልያን እዮም ዛረቡ። ጣልያን ዛረቡ ኢልካ። እዚ ትግርኛ ስለ ዝኾነ፣ እሶም ቅዱም ኢልካ። ኣይረቸው። እቶም ኤርትራውያን ሲ ጥልያን ቅድም ይዛረቡ ኢልካ። ግድን ጥልያን ስለ ዝዛረቡ ትግርኛ ክጽንሕ ኣይከኣልኩን። Guarda, i miei ragazzi qua, tutti quei ragazzi lì parlano italiano. Italiano, ma Perché? Perché appena mi sentono parlare a me, parlano subito loro. Perché ክዛረብ ከለኻ ኣነሲ ቀልጢፎም ቦግ ኣብሉ ነታ ጥልያን የጽንዕዋ ኢልካ። ሓንጎሎም ክፉት እዩ። ሕራይ፣ እዚ ሓደ ካብቲ ምኽንያት ክኸውን ይኽእል እዩ፣ እዋ። ግን ነዊሕ ዓመታት እዩ ተቐሚጡ። ነዊሕ ዓመታት ምቕማጡ ሲ ቁሩብ ኣትሊስት ንመረዳድኢ ዝኸውን ቋንቋ ዘየጽንዓሉ ምኽንያት እንታይ እዩ? Dice, ha fatto tanto tempo qua per un po' bisogna sapere un po' di Sì, qualche cosa lo so, però ካልእ ዛረብ፣ ርዳእኒ፣ ቋንቋ ዘዛረብ እምበር ኩሉ ፈልጥ ይብለካ። ይርድኦ እዩ። ይርድኦ፣ ኩሉ ይርድኦ እዩ። ሕጂ እታ ቋንቋ እንታይ ይሓቱ ከም ዘለኹ እውን ሰሚዕዎ ኣሎ። ዳካ ኣሎ ጅ። ኣሃ። እታ ቃል የዛረብ እምበር ኩሉ ይርዳእኒ ይብለካ ኣሎ። ኣሃ። እዛ እግርካ እዛረብ እየ። ኣሃ፣ ጽቡቕ። ደሓር ከመይ ቀጸለ ህይወቱ? ተመሃራይ ክሳብ ክንደይ ነይሩ? Boh, sai, alto basso, perché c'è stata la guerra, poi c'è stato inglesi, poi c'è stato Haile Selassie, poi c'è stato Derghi, poi dopo ኩሉ ነይሩ ኢልካ ነው? Siamo arrivati adesso. ስጋዕ በፂሕና ኢና። ግዳ ከም ዝብለካ ንሱ መምህር እዩ። መምህር እዩ። ማይስትሮ። ክንዲ ኤርትራ መምህር እዩ። Poi dopo እንታይ መምህሩ? ኤሌክትሪሻን። ኣሃ። ኤሌክትሪሻን ኤርትራ ሙሉእ መምህር እዩ። Dopo la ካበይ ኣጥርይዎ እቲ ሞያ፣ እቲ ኤሌክትሪሻን ምዃኑ? Da dove preso scuola? C'era, prima di tutto ho fatto 12 classi. 12 ወዲአ ይብለካ ኣሎ። ኦኬ። Poi dopo ho fatto 2 anni questo, c'era scuola di mestiere di meccanico, eccetera, eccetera. Ho fatto 2 anni di meccanico. Poi dopo sono andato a lavorare con un italiano che faceva l'elettricista. ስራሕ ጀሚረ ኤሌክትሪሻ ተማሂረ ቀፂልዎ። ኣሃ። E poi ho fatto da solo, ho imparato da solo. ተማሂረ በይነይ ተቓሊሰ ኣብዚ በፂሐ ይብለካ። Con libro, con መፅሓፍ እናቆፀርኩ ተጓዒዘ ኣብዚ ደረጃ በፂሐ ኢሉ። ኣሃ። እምበር ሕጂ እዚ ተማሃሩ ብዙሓት ነይሮም ምሳና። ኣሃ። ኢጣልያውያን ድዮም ኤርትራውያን? ኤርትራውያን። ኤርትራውያን። እወ። ኣሃ። ሕጂ ብዙሓት በዓል ዘርአ መን ይምህሮም ነይሩ? እሱ ባዕሉ። ንዑ ኸ? ጥልያን ምሂሩኒ ኢለካ፣ ጥልያን ተማሂረ። እወ። ምስ ተማሃርኩ ብነብሰይ ሓዲረ ኢልካ። ኣሃ። ቅድም ክጅምር ከሎ፣ ነብሰ ከሎ ኣብዛ እንዳ dove era Santo Ticino, quello che ha aperto lavoro. Il lavoro? Sì. Quando prima, sì. Prima aperto laggiù, era. ዳየራ። ዳየራ። ኣዋ፣ ስራሕ የለን። ደሓር እንዳሰርሐ ከሎ In fronte a ተቆፂ ሰርሕ ነይሩ እዩ። እንዳሓረጎት። ታሳዛ፣ እንዳሓረጎት። እወ፣ እንዳሓረጎት። እታ እንዳ ማርያም ስጋ Ho lavorato 3 anni a Addis Abeba anche. 3 ዓመት ኣዲስ ኣበባ ሰሪሐ ኢልካ። እወ። ደሓር እዚ ከዓ እንዳሓረጎት፣ እንዳ ኣውቶቡስ፣ እንዳ ሳዛ ዝበሃል። ሳዛ እስኪ ኣምሳ፣ እንዳሓረጎት። Sì, ho lavorato da Regot 3 anni. 3 ዓመት እንዳሓረጎት ሰሪሐ ኢልካ። እወ። ኦኬ። ካብኡ ብነብሰይ ብሓብዛ እንዳ ኤራ ስራሕ ጀሚረ እዩ። ካብኡ እንዳኸደ፣ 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 እዚ ኩሉ ትካል በፂሕዎ። ብልክዕ እቲ ሞይኡ እንታይ እዩ? ኤሌክትሪሻን። እወ። ባትሪ እውን ንርኢ ኣለና፣ ኖ? ፋብሪካ ባትሪ ሓደ ሓደ ምስ ሓዉ ገይርዎ። ኣሃ፣ ምስ ሓዉ። እወ። ኦኬ። La fabbrica con tuo fratello messo, no? Con Luciano. Ho cominciato con mio fratello, poi ሓዉ ጀሚርዎ፣ ድሓር ሓዉ ምስ ከደ፣ በዓልና ንካድ ኢና ስራሕ። ሽዑ ኣቦኡ ናበይ ኣበለ? መኣስ እዩ ካብኡ ተፈልዩ ኣቦኡ? ኣቦኡ ብዓብሱ ነይሩ ዝሰርሕ ኣብዚ ስፔር ፓርት እዚኣ። እወ፣ መኣስ ተፈልይዎ? ሕጂ ብህይወት ክህሉ ይክእልን እዩ። ኣቦኡ መይቱ እንድዩ? እወ፣ ኣበይ ሞይቱ ኣቦኡ? ዓዲ ጥልያን። ካብዚ ምስ ከደ? ምስ ከደ፣ ምስ ኣረገ፣ ዓዲ ጥልያን ከይዱ። ኣሃ። ኣዲኡ ኸ፣ ኣሕዋቱ? ኣዲኡ ምስ ወሀለ ምሳኣ ከይዳ። ምዉታት እዮም። ሓዉ እዚ ነይሩ፣ ሓዉ ከዓ ዓዲ ጥልያን ከይዱ። ኣብ ኤርትራ ክነብር ዝመረጸሉ ምኽንያት እንታይ እዩ? In Eritrea, per vivere come pensato concerto. Come posso? Per vivere con questo paese qua, come ti piace, certo. Come ho fatto? In questo paese, in Eritrea come amato, diciamo, no? Come? Come vive qua, certo. Come vivo? ስለምንታይ ንዓዲ ጣልያን? Se vivevo male non stavo. ሕማቕ ነገር ሰብ ምስ ነበርኩ ይበቀሉ። ስለዚ ብጣዕሚ ዝፈትዋ እዛ ዓዲ እዚኣ። ፍቕሪ ኣለዎ። ፍቕሪ ኣለዎ። ፍቕሪ ናይ ኤርትራ ኣለካ። ኣሎ። ወዲ ዓዲ እኳ ንሱ ወዲ ባቲ ዝብለካ ንሱ። ተመሊሱ ይፈልጥ ዶ ንዓዲ ጣልያን ወይ ቤተሰብ ክርኢ? ስድራ ርኢ ኸይድ መፅእ ይመፅእ። በፂሑ መፅእ እዩ። እወ። ኦኬ። ሕጂ ናብቲ ሞያ ክንመፅእ ኢና። ኣራይ። እዛ ሞያ እዚኣ ትካል መዓስ እዩ መስሪትዋ? መዓስ ተመስሪታ እዛ ትካል? Quanti anni questa fabbrica abbiamo fatto, Santo? Nel 1967. La fabbrica. 67። 67፣ 53 ገይራ ኣላ። እዋ። 53 anni ኣለዋ። Dal 67, 68, 69, 70. 53። 67 እዩ ዝብል ዘሎ። እዋ። እሞ 53 ዓመት ኣለዋ እዛ ትካል። 53 anni. Eh? 53 anni questa fabbrica, Santo? Non so, credo. ገምጋም። 67, 68, ገምጋም። 69, 70. 70, 80, 90, 1000, 2000, sì. ኣዎ፣ ገምጋም። ጽቡቕ። ከም ትካል ነይራ ድያ እዚኣ ወይስ እሱ ድዩ ስሪሕዋ? ከመይ ይመስል? ባዕሉ ስሪሕዋ። እዚ ቮቶ እዩ ነይሩ እዚ ቦታ። ቮቶ ነይሩ። ቀደም እናቋቋሖ ነይሩ። እወ። ፋብሪካ እናቋቋሖ ነይሩ ቀደም። እወ። ካብኣ ናብ ሱሱ ገዚእዋ፣ ድሓር እዛ ፋብሪካ መስሪቱ። ፋብሪካ ናይ ባትሪ። ባትሪ። እወ። ኣብዛ ግማሽ ከዓ ኣብዚ ናቱ ኤሌክትራዊ ናይ ኤሌክትሪሽያን ከዓ ኣብዛ ናቱ ሞያ ኣብዚ ገይሩ። ሕጂ ምትእስሳር ኣለዎ ድዩ ባትርን ኤሌክትሪሲስታ ምዃንን? እዋ፣ ክልቲኡ ሓደ ባትሪ ኤሌክትሪሽያን፣ እዋ። ክልተ ባትሪ ምስ ኤሌክትሪክ ባትሪ ክልተ ሕጂ ኣዎ። ሓደ እዩ። ጽቡቕ። ጽቡቕ። ክንደይ እቲ ክጅምራ ከሎ እዛ ትካል ከመይ ነይራ? እንታይ እንታይ የቕርብ ነይሩ? መን ነይሮም መሳርሕቱ ምስኡ ኣብቲ እዋን እቲ? እቲ እዋን እቲ እሱን ሓውን እዩ። ምስ ሓዉ እዩ። ምስ ሓዉ። እዋ። ኣቦኦም ከዓ ነይሩ ምስኦም፣ ከም ሼር ኮይኖም ናይ ፋሚላ ማለት እዩ ስራሕ። እዋ፣ እዋ። እናኸዱ ንሕና ከዓ ነይሩ ስራ ምሳና ሰርሑ፣ እናተምሃሩ ፋብሪካ ነካይድ። ሓዉ ዘካ ነይሩ፣ ናይ ኤሌክትሪሽያን ክልቲኦም ስወ ቀንዲ ሓዊ ነይሩ፣ ናይ ትካል ስራሕ ነይሩ። ድሓር ኤርትራውያን እንዳተጸንበርዎ ከይዶም ናይ ስራሕ ዕድል እቲ ስራሕ ኤርትራውያን ስራሕ ኣብ ቀረባ። እዋ። እዋ፣ ሓደ ጻዕዳ ኣትዎም። እሶም ነይሮም፣ ኤርትራውያን ቀረባ ስራሕ ነይሮም ማለት። ክንደይ እቲ መሳርሒታት ናይቲ እዋን እቲ ከመይ ነይሩ በሎ እስኪ? እንታይ ይመስል ነይሩ እቲ መሳርሒታት? La fabbrica come era? ከምዚ ናይ ከተነጻጽሮ La fabbrica, piano piano ho cominciato perché, sai, prima di fare i clienti, ክሊንት ረክብ በብኦር እናገበርና፣ በብኦር እናገበርና ስራሕና፣ እዚ ኩሉ ምሳሌ ሕጂ ባትሪ እዘን ስራሕ ዘለና፣ እዘን ትራክቶረን ሑመራ ኸይድ፣ ንኣዲስ ኣበባ ኸይድ። Comunque abbiamo ሙሉእ ነፈልስን ክሳብ ንገብር ነርና። እቲ ጸረ ፋብሪካ ባትሪ ኣስመራ ባትሪ ዝበሃል ምስ ናይ ዓለም ዝወዳደር ፋብሪካ እዚ እዩ። እዚ ኦርሲ። እዋ። ተመስከረ ባትሪ እዩ። ዝተመስከረ እዩ። ብጣዕሚ። እንታይ እቲ ምስጢር? እንታይ እቲ ሜላ ብሉጽ ንኽኸውን ዝደረኾ እንታይ እዩ? ኣሰራርሓ። ሕተቶ እስከ ንዑ። Come? Come ha fatto finire la batteria di Diles, come? ብሉጽ ክኸውን ክኢሉ። Più belle batterie come? Ah, sì, abbiamo fatto le batterie buone, perché prima ho pensato di fare quality, poi ho fatto le batterie, perché non si può fare porcherie, diciamo. ዝብለካ ዘሎ ኣነ ሕማቕ ስራሕ ሓሰብ ሓንቲ ኳሊቲ ሓስብ ነይረ። No, se no dopo rovino il nome, no? ድሕሪ ሕማቕ ስራሕ ሽምና ክኸፍል ስለ ዝኾነ፣ ኳሊቲ እቲ ፒያስትረ ኣብ ካልእ ረቂቕ እዩ። ኣብ ናርጉ ዝበለ ዝኾነ ብጣዕሚ ዕድመ ዘለዎ እዩ። ናይ ኤሌክትሪክ ንሰርሕ፣ ናይ ሶላር ንሰርሕ፣ ናይ መረክብ ንሰርሕ፣ በብዓይነት ስራሕ፣ ክሳብ 300 ኣምፐር ንሰርሕ ነበርና ኢና። Piano piano aggiungevo una macchina, una macchina. ቀስ እናበለ ሓድሽ ማሽን የምፅእ፣ እናገበረ፣ እቲ ስራሕ ሲ ከይዱ ተፈሊጡ። እዚኣ እዛ ንሪኣ ዘለና እዛ እንዳ ኦርሲ ትበሃል። እዚኣ ድያ እታ ቀዳመይቲ ኣብ ኤርትራ ናይ ባተሪ ፋብሪካ ክትበሃል ትከኣል? ኖ፣ ኖ፣ ነይራ ሓንቲ ፋይቭ ዝበሃል ነይሩ። ንሕና ቀዳማይ ነበረ፣ prima era Alfa Romeo, no? ፋይቭ። Sì, prima c'era l'Alfa Romeo, five. ቅድሚ ፋይቭ ነይሩ። ቅድሚኡ ናይ ኢጣልያዊ ድዩ ስኸ? ናይ ጥልያን እዩ። እዚኣ ካልኣይቲ እያ። እዚኣ ካልኣይቲ እያ። Sì, qui c'erano prima due fabbriche, poi è diventata una, italiani, sempre italiani. Italiani. Erano cominciata nel 30, nel 39, 30, sì, 39, 40, 39. Cominciato la fabbrica. ጀሚሮም ነይሮም፣ ደሓን ክልተ ተሪፈን፣ ንሶም ንሕና ነርና፣ ንሕና ዳ ቀፂልና፣ ንሕና ስራሕ ዝበርትዕ ስለ ዝኾነ፣ እዋ። Poi dopo እሱ io ብዙሕ እናቃመመ እናረኣየ፣ ማሽናት እናምፀ ላዕሊ ኸይዱ። እናፅንዐ፣ እናፅንዐ፣ እቲ ፒያስትረ ሕጂ፣ ፀረ ፒያስትረ እንደገና ዕድመ ዝወስድ ባትሪ እያ። ስጋዕ፣ እቲ ወሓደ ስጋዕ 4፣ 5፣ 6 ዓመት ትሰርሕ። እቲ ባትሪ? እወ፣ ስጋዕ ገሊኡ ከዓ ቀደም ዝኮን ስጋዕ 10 ዓመት ዝሰርሐ ነይሩ። ኣገልግሎት ዝፀረየ ባትሪ ነይሩ። ነፍሲ ወከፍ መኪና ትመጽእ ከላ፣ እዚ ዓባይ ነቲ ትመጽእ ከላ፣ ኣብዛ ሪጓላቶሪ ቸክ እናገበረ ብኤሌክትሪሻን፣ እቲ ሪጓላቶሪ እናገበረ፣ ብርክት እቲ ሪጓላቶሪ ካሪ ከሆነ ባቴሪያ ይትኩሶ እዩ። እናስተኻኸለ እዩ ዝብል እዩ። ኣስተኻኽል እታ ማኪና ኸይ፣ ሽዑ ዕድመ ደፍእ እቲ ባቴሪያ። ቅድም ህይወት ናይ ማኪና፣ ናይ ባትሪ ሪጓላቶሪ ንዕቱ ምስትኽኻል። እዋ። እታ መኪና ትመጽእ ኣብዚ፣ ኤሌክትሪክ ትመጽእ፣ ሪጓላቶሪ ኣስተኻኺሉ፣ እዋ። ሪጓላቶሪ ኣስተኻኺሉ ኢና ንብሎ ነርና ንኹሎም ክሊየንት። ዋላ ንእሽቶ ይኹን ዓባይ ትኹን፣ ኣብቲ ዲናሞ ቸክ እናገበርና ኣስተኻኺልና፣ ድሕሪ ትረብል ፅዕን ኮይኑ፣ ኦቨርቻርጅ ኮይኑ ነስተኻኽሎ። እዚ ኦቨርቻርጅ ነገራት ባትሪ ሽዑ ዕድመ ወስድ። ኦኬ። ብኸምኡ እዩ። ኣብዚ እዋን እዚ ግን ናይ ባትሪ ፋብሪካ ዘላ እዚኣ ጥራይ ድያ? ኣብዚ እዋን እዚ? እወ፣ ተዓጽዩ ዳ ጠው ስለ ዘሎ እዚኣ እያ። ወላ እዚ ቅድሚ ኮሮና ማለት እዩ። ካልእ ኣሎ ድዩ ፋብሪካ ናይ ባትሪ ኣብ ኤርትራ ብዘይካ እዚኣ? እቲኣ ተዓጽዮም እዚኦም። ያ የላን። እወ። ስለዚ እዚኣ ጥራይ እያ። ንሕና ከዓ ዓጺና ስለ ዘለና ሕጂ ስጋዕ እቲ ክሳይ ዝኸውን። እዚ ናይ ኮሮና እዩ። ናይ ኮሮና ኹን፣ እቲ ሓደ ሓደ ከዓ ስለ ዝጎደለ እወ። ቁርጦ እዩ። ካበይ ይመጽእ እቲ ጥረ ነገራት፣ መሳርሒታት ካበይ ይርከብ? ዓዲ ኣምጽኦ ኢና ሓደ ሓደ ዘሊ። ወደ ኣብዚ እቲ ፒያስ ኣብዚ ንሰርሖ። ኣራይ እስኪ ብንጹር፣ እቲ ካብ ደገ ተምጽኦ እንታይ እዩ? እቲ ዝስራሕ ከ እንታይ እዩ? እቲ ነምጽኦ ሕዚ ካብቲ ሕሩጭ መጽእ ነይሩ። እዋ። ፖዘር እቲ ናይ ኣሲድ እቲ ፖዘር እዋ፣ ነገራት እዋ። መጽእ ካብ ደገ እዩ መጽእ። ካብ ደገ እዩ መጽእ። ቆፎ ከዓ ደገ ነምጽእ ነርና። ተራ ናይዚ ፋብሪካ እንታይ ማለት እዩ? እንታይ እዩ ዝመስርሕ ኣብዚ? ኣብዚ ንሕና እንታይ ንገብር ኣለካ? ኣብ ምግጣም ዓይነ ጋዋጥም ኣብዚ። እቲ ፒያስ ከዓ ንሕና ንሰርሖ ኣብዚ። እዋ። ጥራይ ካብ ስራሕ ድሕሪ መጺኡ ፊኒሽን ኣብዚ ኢና ንገብሮ ባዕልና። ክንደይ ዝኾኑ ኣባላት ኣለውኻ ኦርሲ? ነይሮም ቀደም ስጋዕ ኳንቶ ኦፐራቻ ፋብሪካ ባቴሪያ። Fra tutto quanto, anche gli elettricisti, tutti? ኳራንቲና ሰራሕተኛ ነው። Una quarantina, sì, 40. ሓደ 40 ሰራሕተኛ ኢና ኣብዚ ኤሌክትሪሻን እዋ። ፋብሪካ። ኤርትራውያን ኩሎም። ኤርትራውያን ኩሎም። ነየነይቲ ዓይነት መኪና እዩ ዝስራሕ እዚ ባተሪ እዚ? ዝተፈላለያ መካይን። ንኩለን ዓይነት? ንኩሉ ዓይነት። ንኩለን ዓይነት መካይን ፊያት ጥራይ ኣይኮነን? ኖ፣ ኖ። ቮልክስዋገን ኾነ፣ ናይ ዋላ ናይ ራሻ ኾነ፣ ዝኾነት ዓይነት ዝኾነ መኪና። ዓይነት ኣብዚ ስራሕ። ጸበይ ባትሪ ኸኣ ይሰርሕ። ናይ 90 ኣምፐር፣ ናይ 70 ኣምፐር፣ ናይ 120፣ ናይ 200 ስጋዕ 300 ኣምፐር ይሰርሕ ኢና። ዋላ መራክብ ዝወስዶ ነበረ፣ ኣብ መሲና መራክብ ባትሪ ካብ ዝወስዳ ነይሩ እዩ። Cosa sta chiedendo? Le batterie, cioè, che tipo batterie, tutto tipo sarà, ናይ ጃፓን፣ ናይ ሹ፣ ኩሉ ዝኾነ ዓይነት ስራሕ እዩ ዝሰርሕ። ናይዘን ኩለን ጀነሬተር ዓበይቲ ናይ ሴዳው ንሕና ንገብረ ነርና። እንዳ መጽእ ኩሉ ባተራ ዝሰርሕ ኢና፣ ናይ ታንክ ዝሰርሕ ኢና፣ ዝሰርሕ። ኩሉ እቲ እዚ፣ ዋላ ናይ ታንኪ? ዋላ ናይ ታንኪ ኩሉ ዝሰርሕ ኢና ኣብዚ። ኦራይ። ኣብ ግዜ ሃይለ ስላሴ ነይሩ፣ ኣብ ግዜ ደርጊ እውን ነይሩ። ከመይ ሓሊፍካዮ እዚ ናይ፣ ብፍላይ እዚ ናይ መግዛእቲ እዋን በሎ? Il tempo di, come si chiama? Il tempo di Derghi, il tempo di, come si chiama? Ha passato, certo. Il tempo di? Di Haile Selassie e anche di Derghi. No, di Haile Selassie è passato abbastanza bene perché mi ha dato la possibilità di comprare la casa, il mio lavoro, mi ha dato la licenza, eccetera. Mi ha dato tutto questo mio, እዚ ኩሉ ስራሕ እዚ ሽዑ ዝወሰድኩዎ እዩ። Ho comprato con i miei soldi tutto questo. ገንዘብ ገዚአ እቲ ገዛእኽዎ እዩ። ሽዑ እዚ ትካል ገይረ እየ። E anche ክንደይ ዝኾኑ ኤርትራውያን እዚ ሞያ እዚ ቀሲሞም ኣለዉ ምሳኻ? Cioè, quanti ragazzi che hanno studiato il tuo mestiere? Minchia. Devo trovare. Io anche di più di Non so. 1000 anche. No, no, 1000 non ci sta. ሻሕ ኣቢሎም። No, no, 1000 che ne può. በዚሖም። No, no, abbiamo fatto 100 forse. Sta 100. Ah, 100. I ragazzi che hanno imparato qua. Quanti ce ne abbiamo? Comincia qui dal capo. 100 ይኾኑ እዩ ዝብል ዘሎ ንሱ፣ ንሱ ግን፣ ኣብ ዝተማሃሩ ተማሃሩ ጥራይ ዝኾኑ። ምስ ናይ ባትሪን ናይ ኤሌክትሪክ ሓስም ኮላ ብዙሓት ፍራ ባትሪ፣ ፍራ ኤሌክትሪክ ስታን። Sì. 500፣ 600፣ 700 ይመጽኡ እዮም። ዝያዳ እውን ክኸውን ይኽእል እዩ። ዝያዳ እውን እዮም። ተማሂሮም ልዕሊ 50 ዓመት ዘለዎ ትካል እዩ። ኩሉ ተማሃሪ፣ ብዙሓት ተማሂሮም እዮም። እዋ። ምሂሩ፣ እንደ ምሂሩ። ይምህረካ እዩ፣ እናጸፍዐ ዝምህረካ። እዋ፣ እናጸፍዐ። ትምህርቲ ሓቢን እዩ። ሓቢን እዩ። እሱ ትብልጩ። እወ፣ እሱ እዩ። ይምህረካ እዩ፣ እናጸፍዐ እጁ እናበለካ ይምህረካ። ወይ ላይ እየ። ጸፍዐ ንዓኻ። ጣልያን እውን ምስኡ ዝተጸግዐ ጣልያን ቋንቋ እውን ሓደ ክልተ እዮም። እዋ። ሓላፊት መብዛሕትኦም ኣብ ፌደሬ ኣሎ። ኤርትራውያን እምበር ምስኡ ብጣልያን ክረዳድኡ ስረ እየ። እዋ። ኩሎም ቋንቋ እታ ከም ፈልጡ። ብጣልያን። ብጣልያን ይዛረብዎ። እዋ። ሞያ ጥራይ ዘይኮነ። ብጣልያን ክዛረብ ሲ። እዋ። እሶም እናቀደሙኒ። እዚ እቲ ፕሮብሌም ሕጂ። እዋ። ንሳቶም ብጣልያን ኣጽኒዖም። Parla italiano, no? E poi quando lei non parla italiano, con tutto parla italiano, no? Sì, questi ragazzi eritrei, tutti, appena entrano qua dentro, dopo un mese, due mesi, parlano italiano. ጥልያን ይዛረቡ ከማይ ኢልካ። ስለዚ ንሱ ትግርኛ ክዛረቡን ዕድል ኣይህብዎን ኣሎ። ዕድል ኣይህቡን። ኣነ ብጥልያን ዝዛረቡ። Il problema è questo. Adesso questi bambini qua che sono poco tempo che sono qua. ጥልያን ይዛረቡ ማዕኮ። ወዚ ንእሽተይ ቆልዓ። Parlano italiano. ኩሎም። ዝገርም። ኣብ ከባቢ ጽሩይ ማለት እዩ። ብጣዕሚ። ይግረም እዩ። ሓንጎል ኤርትራዊ ሲ ፍሉይ እዩ ዝብል እሱ። እዋ። ዋላ ክመፁ ከለዉ ጸዓዱ እዚ ከምዚ ክመፁ ከለዉ እዋ። ኤርትራዊ። Guarda, guarda, guarda quell'audio qua. ሕጂ ከሎ ሕጂ። Guarda, guarda che ride quello. እዋ። ወዲካ፣ እብዛ ክመፁ ጸዓዱ ክመፁ ከለዉ ከመይ ገይሮም ዝመሃሩ? ካባና ዓዲ ዝዛረቡ ከመይ እዮም? ሓንጎል ተቐባል ሓንጎል ኣለዎም ኤርትራ። ናይ ስራሕ ሰብ እዩ ዝብል። ዝገርም እዩ። ኣይሕብእን እዩ። ናይ ስራሕ ሰብ እዮም። ኣሃ። ደቂ ኣንስትዮ ግን ኣይርእን እየ ኣነ። ዝበዝሕ ግዜ ደቂ ተባዕትዮ እዮም ዝሰርሑ እዚ። ስለምንታይ ከምኡ ኮይኑ? ደቂ ኣንስትዮ፣ io non guardo le femmine qua. A imparare. Solo maschi sa. Sì, tutti maschi erano. ኣወዳት ጥራይ ማለት እዚ ስራሕ እዚ ሓያል ስራሕ ስለ ዝኾነ እዚ ትሕቲ መኪና ኢኻ ትፈትሕ፣ ጓል ኣንስተይቲ ትፈትሕ ኣይትኽእልን ኢልካ ነው። ዲናሞ ትፈትሕ፣ ሞተር ትፈትሕ፣ ከቢድ። ከቢድ ስራሕ ስለ ዝኾነ። ገለ ዝፈተና ከለዋ ዶ ወይ ዝሓተትኦ? ኣይ። No, siccome non è lavoro di ragazze, no? ናይ ደቂ ስራሕ ኣይኮነን እዚ፣ ናይ ደቂ ኣንስትዮ ስለ ዝኾነ ትሕቲ መኪና Allora, anche le ragazze non vengono qua. ዋላ ደቂ ኣንስትዮ ኣይመጻን ኣብዚ። ብኸመይ እዮም ኣብዚ ዝሰርሑ ምስ ኦርሲ ሰባት ብኸመይ እዮም ዝቐርቡ? ክመሃሩ። ብኸመይ ይኣትዉ እስከ ሕተቶ፣ ምናልባት ብኸመይ እዮም? Ragazzi qua, belli, per imparare come. Sì, sì, perché arrivano i suoi papà, che chiede, "Per favore, mi prendi." በጃኹም ስድራ ቤት መፁ፣ በጃኻ መሃረና ውሰድኒ። ስድሮም። እወ። ኣሃ። ክመሃሩ ኸኣ ኢልካ። ተማሪ ቅርፂ ሓንጎል ሒዙ። Poi qui rimangono solo quelli bravi, perché quelli che non hanno voglia, quelli che non imparano, eccetera, vanno via, vanno, ሓደ ክልተ ከዓኒ ስለ ዝኾኑ ብደስ ስራሕ ዘይብሉ ይኸዱ። እቶም ብደስ ስራሕ ከዓኒ ሰርሑ ኢልካ መሃሩ። ሓደ ክልተ እዮም። ሓደ ኣለዉ። Quelli che hanno il buon carattere, che hanno un buon cuore rimangono. እቶም ጥዑያት እተርፎም ኢልካ። እቶም ሓደ ሕልኽልኽ ዝብሉ ከዓኒ ይኸዱ። ክሳብ ክንደይ ርእሶም ይኽእሉ ኣብዚ ተማሂሮም ዝኸዱ ንሱ ኸ ዝፈልጦም? Diciamo, quanti anni che i ragazzi che tengo lavorato? ካብዚ ተማሂሮም ዝኸዱ። Quanti? Come io, i ragazzi, no? Tra quanto durano per fare la testa qua? Per imparare? Sì. 5 anni, 6 anni. ኣብ 5 ዓመቶም ኢዶም ኣፅርዩ ኢልካ፣ ሓንጎሎም ኣፅርዮም፣ ኩሉ ኣብዚ ዝሰርሑ፣ ሰርሑ። ነብሶም ክኢሎም ከዱ። ዝኸፍልዎ ነገር ኣሎ ዶ ዋላ? ኣይከፍሉን። Oppure vanno altri paesi, oppure fanno altre officine per loro. ደገ ዝኸዱ ዝሰርሑ ኣለዉ፣ ስዑድያ ዝኸዱ ነይሮም ብዙሓት ዝሰርሑ ምሳይ፣ ኣዲስ ኣበባ ዝኸዱ ብዙሓት ምሳይ ነይሮም፣ ሱዳን ዝኸዱ ብዙሓት፣ ኣነ ዝመሃርኩም ብዝሒ እዮም ኢልካ። ኢዶም ኣፅርዮም ዝኸዱ ኢልካ። ሕጂ እንታይ እንዳ ቁርሲ ተማሂርና፣ ቻው። እንዳ ቁርሲ ስሒብካ፣ ሰብ ስሒብካ ዝኸይድ። Perché ኣብዚ ናይ ጸፍዒ ስለ ዝምህሮም፣ እዋ። ሓንጎሎም ክፉት እዩ። ዝኸፍልዎ ነገር ኣሎ ዶ ወይ ዝኽፈልዎ ኸ? ደሞዝ። እዋ። Diciamo, la paga come ዝኸፍልዎ ወይ ዝኽፈልዎ? Cominciano con poco, poi piano piano. በብቑሩብ ጀሚሩ፣ ናይ ሻሂ ሰለጠን ጁባ። እዋ፣ እዋ። ዳርጋ ኩሉ ሞያ እዩ። እዋ። ሕጂ እውን ደሞዝ እስካዕ 500፣ እስካዕ 1000 በጽሑ ኣለዉ። እንዳተማሃሩ ሓንጎሎም እንዳተማሃሩ። ክመሃሩ ከለዉ ከዓኒ ትኹን፣ ዋላ እዚኣ ዋጋ ክብርቲ ትኹን እዚኣ ድሕሪ ሰራ ኣብ ስራሕ እንድያ ዋላ ሓንቲ ትብለካኒ። ሰሪሕካ ሰሪሕካ ምሽ? እዋ። ተማሃር ዝብለካ። ጽቡቕ። ኣስተውዕል ዝብለካ። ሕጂ ንስኻ ድሕሪ ተማሂርካ ቦሶ። ንስኻ ሕጂ ምስ ተኸታተልቲ ኣይተላለኻን ኣለኻ። እስከ ምሉእ ስምካ ንገረና። ኣነ ተኪኤ ሞጎስ ይበሃል። ተኪኤ ሞጎስ፣ ወዲ ሞጎስ። ሞጎስ ዝበሃል ሕጂ ናይቲ ኣራይ እሞ ናብ ውልቂ ክመጸካ እየ። 50 ዓመት ኢኻ ምስ ኦርሲ ሰሪሕካ ዘለኻ። ኣብ ትካል ባትሪ ነይረ። ኣብ ትካል ባትሪ። ኣብዛ ፋብሪካ ባትሪ እያ ነይራ። ምስ ኦርሲ? እዋ። ኦኬ፣ ብኸመይ ኢኻ ምስ ኦርሲ ተፋሊጥካ? ኣነ ቀደም፣ ሓደ ስራሕ ነበር፣ ሓደ ጥልያን እንዳ። እዋ። እቲ ዓማ ለሚኑ ብዛ ስራሕ ኣትዩኒ። ወዲ ክንደይ ዓመት ኣቢልካ? ወዲ 23። 30፣ 23? 23። እዋ፣ እዋ። እዋ፣ ሕጂ ስለዚ 22 መፂኣ ኣለኹ ሕጂ። 22 ዓመት ከይደ። ምስኡ ኢኻ ትሰርሕ ዘለኻ ክሳዕ ሕጂ? ክሳዕ ሕጂ ኣለኹ። ካልእ ሞያ የብልካን? የብለይን፣ ኣስመራ ባትሪ ምስኡ እየ። እስከ ከመይ ትገልጸልና ባህርያት ናይ ኦርሲ? ካብ ብንእሽተኻ ኣትሒዝካ 50 ዓመት ምስኡ ምስራሕ ቀሊል ኣይኮነን። ናይ ኦርሲ ሕጂ እንታይ ይብለካ፣ እዚ ከምዚ እዮም፣ ከምዚ ዝብሎ፣ ንሱ ጻዕዳ እዩ ክብለካ፣ ክነግረካ ኣለዉ። ኦ ዝብል ኣብዚ ከብዲ የብሉን። ሆ ዝብል ነው። ደሓር ካኣ ተጋጊኻ፣ ተጋጊኻ ብለካ፣ ይጸፍዓካ፣ እዛ ተጋጊኻ ኣለኻ ብለካ። ከም ወላጅ ዝቐጽዓካ። እቲ ሓቂ እዛ እንታይ ጌርካ? ሰራህ ምሽ? እዋ። እንድዒ ቤትና። ኣነ ሰይራ ኢልካ፣ እሱ ኩርዕ፣ ጽቡቕ ኢልካ። ሓቂ እዩ ዝፈቱ። ሓቂ ዝፈቱ። ኪያሮ። ኪያሮ። እዋ። ኦርሲ፣ ከመይ ትገልጾ ንወዲ Come guardia a me, diciamo. እዋ፣ ከመይ ትገልጾ? 50 ኣኒ ምሳኻ ሰሪሑ ኣሎ፣ 50 ዓመት ቀሊል ኣይኮነን። ከመይ ትገልጾ? ከመይ ነይሩ ብንእሽቶ ክመጽእ ከሎ? No, questo ha cominciato da bambino qua, adesso è diventato vecchio. Ha fatto diventare vecchio a me. ንዓይ ዕድሚኡ እዩ። ቆልዓ ከለኻ ቀሊል ነገር ኣይኮነን። እዋ፣ ከም ስድራ ኢና ሕጂ። እዋ። ፋሚላ ኢና ሕጂ። እዋ። እዋ። ከም ስድራ ፋሚላ ኢና ሕና። ብቕዓቱ ኸ ከመይ ኣብ ስራሕ ከመይ ትረኽቦ? Come guardia al lavoro, diciamo. Come guardo? A me, sì. ኣብ ስራሕ። Al lavoro. ኣብ ስራሕ ከመይ እዩ? Beh, questo oramai ኣረጋ። ኣሪጉ። 50 ዓመት ብሓንሳእ ክሰርሑ ሲ ክሳዕ ክንደይ ምቅርራብ ድልዱል ዝኾነ ፍቕሪ ኣለዎ። Adesso sta a guardare il lavoro, sta a controllare tutti. ኩሉ ቸክ ዝገብሮ ስራሕ ኣሎ። ልዕለኻ ምስኡ ዝሰርሐ ኣሎ ዶ ኣብዚ? ኣሎ ሓደ ተኬ ዝበሃል። ክንደይ ሰሪሑ? Quanto ተኬ፣ quanto? 55, 60 anni ተኬ መንግስቱ። እሺ። ኣብ 60፣ 57 ንገብር። ኣሃ፣ ኣብዚ ምስኡ። Sì, sì. ሓዳር ፈቲኑ ዶ? ከመይ ይመስል ፋሚልያ ናቱ? ሓዳር ገይሩ ዶ? መነባብሮ ከመይ ይመስል? ጽቡቕ። እስኪ ብዛዕባ ሓዳር። ኣቦ ሰለስተ ቆልዑ እዩ። Come sente famiglia, quando ti sei sposato, quando ti figli, come ti sente la famiglia? Con la famiglia. No, qui io ho fatto tre figli qua. ሰለስተ ቆልዑ ገይሩ። Però ho dovuto per studiare. Quando c'è stata la guerra col Derg, sono dovuti andare via perché non c'era scuola e anche c'era la guerra. እቲ ኩናት ናይ ደርጊ ግዜ ከሎ፣ እቲ ኩናት ከሎ ዝኾነ ኩሎም ንዓዶም ከይዶም። ትምህርቲ ነበረ፣ ነበረ። ሕጂ ምስ ከድኩ ኣብ ትምህርቲ ገይሮም ሰብ ሓዳር እዮም። ሕጂ ኣብ በዓልቲ ቤት ኣላ? ኣላ። ምስ በዓልቲ ቤቱ ቅመጥ? ክልቲኦም። ክልቲኦም ጥራይ? እዋ። ሕፀኑ እዮም ዘለዉ ጌና። ኣላ። Loro parlano ትግርኛ። እሱ ትግርኛ ማዕከን ዝዛረቡ። ትግርኛ ዛረቡ። ዋላ በዓልቲ ቤትካ ኸ? ትዛረብ ቁሩብ ዛረብ ንስኻ። እቶም ደቁ ዛረብ፣ ትፈትም ዛረብ። ፋብሪስ እቲ ወዱ ከም ድላ ዝዛረብ ትግርኛ። ካባይ ንላዕሊ ዝዛረብ ትግርኛ ንሱ። ወዲ ኣስመራ እዩ። ኦኬ። ወዲ ባጽዕ። እዋ። እዚ ፋብሪስ ዝበሃል ንዑ ዝፈቱ ሰብ የለና። ሰዓት ኣሎ፣ ወዲ ኣስመራ እዩ። ስጋዕ ሕጂ ዋላ ዓዲ እንከይዱ ምስ ኤርትራ ንዛረብ። ጽቡቕ። ኣብ ከመይ ኩነታት ኣሎ ሕጂ እዚ ትካል? ሕጂ ምናልባት ምስዚ ናይ ኮሮና ተዓጽዩ ኣሎ። እወ፣ ግን ከመይ ጸኒሑ ቅድሚ እዚ ኮሮና? ከመይ ይቕጽል ኣሎ ቅድሚ ስራሕ? ኮሮና ስራሕ እዚ ተዓጽዩ ነይሩ። ካብ ቆሲ ዝነበረና ትካል ተዓጽዩ። ብኩሉ ስለ ዝዓጸወ ትካላት ተውጥጦ ኢልና። ምስዚ ናይ ኮሮና እዩ ዘሎ። እወ። ኦኬ፣ ጽቡቕ። ናይ ቀደም መካይን ርኢና ኣለና ኣብዚ ገዛ። እስኪ መዓስ ዝመጻ እየን? ክንደይ ገይረን ዕድመ? 1500 rossa. Quella macchina Fiat 1500. Sì. E quanti anni ha quella? Ha 60 anni? La guardate quella rossa? Sì, sì. Eh? Sì. Quella lì 1950, 50, sì, 1950. 50 ናት ሕጂ፣ ክንደይ ገይረ ምሳካ ሕጂ፣ 70 ዓመት ገይራ ኣላ ማለት እዩ። ኣብዘን ንርእየን ዘለና። እዋ። 70፣ ልዕሊ 70 እየን። እዋ። ኦኬ። Un attimo. Il musetto quanti anni ha? Ah, quello lì 47, 48. እቲኣ ኸዓ 44 70፣ እዛ ጓል ክንደይ ገይራ ምሳካ ልዕሊ 70። No, veramente sono del 48, 47, 46. Finita la guerra, sì. 40, fermati. 47, 46. 46 እታ ሓንቲ ሙዜቶ ዘላ። እዋ። 46። ወታ ሓንቲ ከምኡ እየን። ናይ ቀደም መኪና ስለ ዝኾና። ጽቡቕ። ሕራይ ኦርሲ፣ እዚ ባህሊ ናይ ህዝቢ ኤርትራ፣ እቲ ኣካያይዳ፣ እቲ መነባብሮ፣ ሓፈሻዊ እዚ ኤርትራዊ ባህሊ ዝበሃል ከመይ ትረኽቦ በሎ? Diciamo a lui come ti sente questo andamento degli eritrei, tutto quanto, la famiglia, come ti sente, come ti guardi, certo, no? Ma adesso l'Eritrea c'è un po' di problema economia. ቁሩብ ናይ ኢኮኖሚ ሽግር ኣሎ እምበሪ ጽቡቕ እዩ። ካብ ቀደም ኣትሒዙ ከመይ ይረኽቦ እቲ ባህሊ ማለት እየ? Da prima ባህሊ። Come sente, come si chiama, il መግቢ፣ ባህሊ፣ ኩሉ እዚ። Quanto, come si chiama? Tutto bene, di prima. Di prima? Sì. Ma io no, ho sempre lavorato, a lavorare, insomma, uno non, ኣነ ብስራሕ ጥራሕ እየ ዝፈልጥ። Non c'ha problemi, no? ሽግር የለን ነገር ኢልካ። ሰብ ስራሕ ተዘሕልፎ ኣነ ጽቡቕ። እንታይ ከም ዝብላዕ ፈትነ ነገር ስራሕ ጥራይ ዝብልዕ ኢልካ። ሕራይ። ጽቡቕ። እሞ ንሱ ኢለ ኢልካ። ኣውደ ዓመት ኣይፈልጥ። እዋ። ገለ ጥራሕ ስራሕ ጥራይ። ለይቲ መዓልቲ ስራሕ ይሰርሕ እሱ። ኦ፣ ኣብ ስራሕ ጽሙድ እዩ። ኣብ ስራሕ ጥራይ እዩ። ኦኬ፣ ግን ከም ሕቶ፣ መግቢ፣ እንታይ ዓይነት መግቢ ናይ ኤርትራ ፈቱ? ጣይታ በልዕ ዶ ንኣብነት? ጣይታ በልዕ፣ ሸዊታ ጥራይ ትበልዕ። ማንጂ እንጀራ፣ no፣ ማንጂ። ናይ እንጀራ፣ no፣ ማንጂ፣ no። No. ኣይሰማምዖን እዩ። ሰበይቱ ትበልዕ። ሰበይቱ ትበልዕ። ኣይበልዕን። መስተ ኣይሰትን እዩ። እዋ። ሽሮ ጥራይ። ሽሮ ጥራይ ይበልዕ። ሽሮ ይበልዕ። ጸብሒ ደርሆ ዝግኒ። እ? ኖ። ዝግኒ ደርሆ። Mangi la gallina? Eh? La gallina. Sì, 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 va bene. በርበረ ዘለዎ። No, senza በርበረ። Senza, sì, በርበረ non più. በርበረ ኣይትንክፋን። No, cioè, ቅድሚ እዚ ምስ ሓመ እዚ ኣይትንክፋን። ባግ ምስ ቢራ ኣይሰትን እዩ። ኣይሰትን እዩ። መስተ sempre lavoro. በዓልቲ ቤቱ ጨና፣ ኣጆ፣ ባና ትግራይ። እዋ። ግን ኣይቀርብን እዩ። ኣይቀርብን እዩ። ኦኬ። እሱ ንሳ እታ ሰበይቱ ሓንቲ ንሳ እያ። እሱ እያ፣ እዛ በርበረ ትበልዕ፣ ሓንቲ ቢራ ትሰቲ፣ ኣዝማሪና እሳ። እዋ። ባስታ። ኦኬ። 1991 ዕለተ ናጽነት ኣበይ ነይሩ ኦርሲ? ኣስመራ። እንታይ ተሰሚዑካ እስከ በሎ? Quando era la liberazione, come sentiva, cioè, la liberazione, nel 91. Come? La liberazione, no? Quando erano arrivati i nostri Liberazione. La libertà. No, non ho capito. Nel 91, no? Sono sempre nel 91, no? Come ha trovato quando erano i patrioti qua? Beh, io battevo le mani quella volta, però ተሓጒሱ። ተሓጒሰ። ተሓጒሱ። Contento. Bene. ኦኬ፣ እሞ የቐንየልና፣ ክብረት ይሃበልና። ምሉእ ሽሙ ኦርሲ መን እዩ? ኣርላንዶ። እ? ኦርሲ ኦርላንዶ። ኦርላንዶ። ኣርናልዶ። ኣርላንዶ። ኣርላንዶ። ኣርናልዶ። ኣርናልዶ። ጽቡቕ። እሞ ዕድመን ጥዕናን ንምነየልካ፣ ነዊሕ ኢኻ ኣብ ኤርትራ ጌርካ ዘለኻ። ዕድመን ጥዕናን ንምነየልካ። Il salute e vogliamo Senti, questo è un paese dove la salute c'è. Se non fai, se non bevi, se non fumi, c'è la salute. ኣብዚ ድሕሪ ዝሰቲ ኾንካ፣ ድሕሪ ሽጋራ ዝሰቲ ኾንካ፣ ዕድሜኻ ነዊሕ እዩ ብዛዕባ። ኣነ ኸዓ፣ እሱ ኸዓ መጀመርያ ስራሕ Durato fino a questa età, a questa 86, perché non bevo, non fumo, non ሽጋራ fumo. ሰትኒ፣ ኣብ ስራሕ ዝኾንኩ ስጋዕ ጸኒሕ ይብለካ። ናይ ብሓቂ ንሱ እዩ እቲ ምስጢር ናይ ጥዕና። Solo lavoro, basta. ኣብ ስራሕ እንታይ ዝቃሳኒ፣ ካልእ ስራሕ የለን። Ogni tanto guardo le ragazze. ስሕት ኢልካ ጽቡቕ ትርኢ ይብለካ ኣሎ። ስሕት ኢልካ ጽቡቕ ትርኢ ይብለካ ኣሎ። ንሱ ጥዕና በሎ ማለት እዩ። ጥዕና ይብለካ። እሞ molte grazie፣ ደጊምና ነመስግን፣ ቀኒልና፣ ንስኻ እውን ሙሉእ ጥዕና ንምነየልካ። ክብረት ይሃበልና። Thank you, grazie. Grazie ancora. Grazie a voi. ነመስግነኩም ኢና። Alright, thank you. Grazie a voi. ሕራይ፣ ንስኻትኩም እውን ተተካእቲ ኢኹም ማለት እዩ። እዚ ኣያኹም ክንሪኦ ዝጸናሕና ልዕሊ 50 ኣኒ ምስኡ ሰሪሑ፣ ንስኻትኩም፣ ንስኻ ሕጂ ማእከላይ ኣለኻ፣ እዚኣቶም ከኣ ሕጂ ጅምሩ ዘለዉ ንኣሽቱ እዮም። እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ ብኣኻ ክንጅምር። ኣነ ኣማኑኤል ሰለሙን እበሃል። Alza la voce. እሺ። ድምፂ። ኣነ ኣማኑኤል ሰለሙን እበሃል። እዋ። ምስ ቅድም ሽምኩም። እዋ፣ ምስ ኣማኑኤል ሰለሙን። እዋ። ንስኻ መን ሽምካ? ሩፋኤል የማነ። ክንደይ ጌርካ ሩፋኤል? ካብ 4 ዓመት። 4 ዓመት። እዋ። ክንደይ ጌርካ ንስኻ? ኣነ 8 ዓመት ገይረ። ንስኻ ክንደይ ጌርካ? ኣርባዕተ። ኣማኑኤል ዳንኤል ይበሃል። ኣማኑኤል ዳንኤል። 4 ዓመት ሙሴ እያ። ኦኬ። ብኸመይ ስራሕ ጀሚርኩም ምስ ኦርሲ? ምስ ኦርሲ፣ ኣነ ምስ ኢሳቅ ኪዳነ ዝበሃል እየ ዝሰርሕ ነይረ። እዋ፣ ኦኬ። ኣጋጣሚ እሱ ተጎዲኡ፣ ብድሕሪኡ ኦርሲ ስለ ዝፈልጠኒ ነበረ፣ ምሳይ ዝሰርሕ ኢሉ ምስኡ ስራሕ ጀሚረ። ብኸመይ እቲ እንታይ ሕጂ እቲ ሞያ ኣስኒዕካዮ ዘለኻ? ኤሌክትሮ ኣውቶ። ከመይ ነርካ? ከመይ ኣለኻ ሕጂ? እዋ፣ ካብ ዜሮ እስካብ ዝለዓለ ሕጂ ብዛብ ዝበለጸ ስራሕ ኢና ንሰርሕ ዘለና። ኦኬ። ወላ እሱ ከምኡ ክነግረካ ይኽእል እዩ። ጽቡቕ። ንስኻ? እዋ። ከመይ ኢኻ ኣቲኻ? ብኸመይ ኣቲኻ? ወዲ ሞጎስ እያ እቲ። ሕጂ ኣቦይ ስለ Bicicletta? ባታቶም። ሕጂ ኣቦይ ስለ ዝዓሪ ነበረ ማኪና ብኸመይ እያ ኣትያ። ኦኬ። ንስኻ ኸ? ኣብዚ ከባቢ እዩ ዝሰርሕ ኣቦይ ንኦርሲ ፈልጦ። እዋ። ሓቲቱ እቲ ምሳና። ሕጂ ድሮ እቲ ሞያ ጥራይ ዘይኮንኩም፣ እቲ ቋንቋ lingua d'italiani እውን ትፈልጡ ኢኹም፣ ናይ ጣልያን። ኣብ ክንደይ ኣጽኒዕኩሞ እዚ ቋንቋ? ኣብ ከባቢ 2 ዓመት ገለ። ኣብ 2 ዓመት ወዲእልኩም፣ ሕጂ ምስኡ ትረዳድኡ ምስ ኦርሲ? ኦ። ቅድሚኡ ዋላ ሓንቲ ABCD ኣይትፈልጡን ነይርኩም? ወይ፣ ኣይንፈልጥን ነይርና። ዋ፣ ከምኡ እዩ። እቲ ቋንቋ ዳደ ኣብዚ ምስ ኣተኻ፣ እቲ ቋንቋ ጥልያን ስለ ትዛረብ ንኽትመልኮ ቀልጢፍካ ኢኻ። ዳርጋ ኣብ ኣስመራ ኸኣ ሓዊስና ስለ ንዛረብ ቋንቋ ጥልያን እዋ። ንኽትለምዶ ቀሊል እዩ። Sto dicendo. ንስኻ ኸ? Parlano italiano, perché? Parli italiano? ጥልያን። ኣራይ፣ ንስኻ ኸ ብኸመይ መሊኽካዮ? ቀልጢፍቲ፣ ቀልጢፍቲ፣ ኤልያስ ዘረባ። ዋ። ቀልጢፉ ቀይሩ። ንገሩ። ምስኡ ክሰርሕ ከለኹ እየ ከምዚ ጥልያን ዝዛረበኒ፣ ሓንሳእ ሓንሳእ ኢንግሊሽ ይዛረቡ ነይረ ኣነ። ቅድሚኡ ግን ጣልያን ኣይትፈልጥን ነይርካ? ኣይፈልጥን ነይረ። ብኸምኡ እየ። ክንደይ ዓመት ወሲዱልካ? 2 ዓመት። 2 ዓመት 6 ወርሕን ገለን ንኽእል። ሕጂ ክትዛረብ ትኽእል ኢኻ ጣልያን? እወ፣ ንኽእል። ፐርፌክቶ። ኦርሲ፣ ብኸመይ እዮም ዘጽንዕዎ እቲ ቋንቋ? Come parli? Come parli questo language? Come? Italiano. Come parli italiano? Chi? Sì. Come ሓተካ ኣለዎ። Bene, bene. ጽቡቕ። Ma questo c'è festa. Io non c'è festa. ሕጂ ንሱ እቲ ንዕኡ ትግርኛ ንኸይፈልጥ ዝዕንቅጾ ዘሎ እንታይ እዩ? ንስኻትኩም ጣልያን ፈሊጥኩም ብጣልያን ጥራይ ትዛረብዎ ኣለኹም። ሕጂ ንሱ ትግርኛ ክፈልጥ ኣይክእልን ኣሎ። እቲ ትግርኛ ሰማዩ ኣብ ኣዘራርባ፣ ኣብቲ ፕሮናውንሴሽን፣ ኣብቲ ክስታይ እምበር ትግርኛ ሰሚዕ እዩ። ይሰምዕ። ከመይ ትገልጽዎ ኦርሲ ኣብ ጠባዩ፣ ኣብቲ ስራሕ ኣወሃህቡ፣ ኣብቲ ትምህርቲ ከቕስመኩም ከሎ ከመይ ትገልጽዎ? ምስ ኦርሲ ምስራሕ ማለት ካልእ ፍሉይ ነገር ማለት እዩ። ካልእ እንታይ እዩ? መጀመርያ እቲ ቋንቋ የሸግረኩም ነይሩ ኸውን? ቋንቋ የሸግረና እዩ መጀመርታ። ትግርኛ ገሌና ንዛረብ ነይርና። ሕጂ ግን ሽግር የብሉን። መጀመርያ ከመይ? ከምኡ ምስ ኦርሲ ምስራሕ ቤት ትምህርቲ እዩ። ኩሉ እንድሕር ድሌት ኣለካ፣ እንድሕር ትጽመም እንተኾይንካ ዘይትበጽሖ የብልካን። ልዕሊኡ ከምኡ ኣቦ እዩ፣ ስራሕ ምሕረካ፣ ቋንቋ ምሕረካ። ደሓር እቲ ቋንቋኻ ካብቶም ቅድሜኻ ዝነበሩ ከምዚ እዩ ዝብለካ ዘሎ፣ ከምዚ እዩ እንዳበልካ፣ እንዳማዕበልካ፣ እንዳማዕበልካ ኢኻ ትኸይድ። ቀሊል እዩ። ደሓር ሓዊስና ኢኻ ስለ ንዛረብ ኣብ ከተማ ኣስመራ ንኽትለምዶስ ቀሊል እዩ። ነይርና እዩ ከምዚ ኣብቲ ጥልያን ንሽገር ነይርና፣ ንሽገር ከለና ነዚ ንሓቶ ይነግረና ነይሩ። ብኸምኡ ክኢልና እዩ። እምበር ኦርሲ ዓቢ መምህር እዩ። ሓቂ። እሞ ዕድመን ጥዕናን ንምነየልኩም። ክንዲ እዚ ሓውና ዝጸንሐ ሕጂ 50 ዓመት እዩ ሰሪሑ። ንስኻትኩም ከኣ ልዕሊኡ ምስኡ ክትሰርሑ ዕድመን ጥዕናን ይሃብኩም። ነመስግን ቀኒልና። ኣሜን፣ ኣሜን። Thank you። ንስኹም ከኣ ነመስግነኩም። Thank you።